ሰላም ንዓኻትኩም ይኹን። ከመይ ውዒልኩም? ከመይ ቀኒኹም? እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እሞ ንኣምላኽ ክብሪ ይኹን። ብዛዕባ ምድሓን ሓቂ ኣርእስትና ሓቂ እንታይ እዩ? ሓቂ መበቆሉ ካበይ እዩ ወይ ኣበይ እዩ? ሓቂ እንታይ እዩ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እዛ ሕቶ እዚኣ ዝሓተታ ጲላጦስ እዩ። ንየሱስ እንታይ ኢልዎ? ሓቂ እንታይ እዩ ኢልዎ ኣብ ቅድሚ ፍርዲ ምስ ቀረበ። ስለዚ እግዚኣብሔር ክምህረና፣ ናብ ኩሉ ሓቂ ድማ ክመርሓና፣ ሓቂ እንታይ ምዃኑ ከፍልጠና፣ ህይወትና በዚ ሓቂ እዚ ተለኪዑ ትኽክል እንተዘየልዩ ድማ ናብ ምንሳሕ ከብፅሓና እግዚኣብሔር ክምህረና ካብ ቃል እግዚኣብሔር ክንርኢ ኢና። ሕራይ እምበኣረ ሓቂ እንታይ እዩ? ንጸሊ። ቅድሚ ምጽላየይ ግን ሓደ ደቂቕ ክተርፎ ከሎ፣ ድሕሪ ገለ ስብከት ምስ ወዳእኩ፣ ኣብቲ መወዳእታ ሓደ ደቂቕ ክተርፎ ከሎ፣ ንሕሙማት፣ ንእሱራት፣ ንጭኑቓት፣ ተስፋ ንዝቐበጹ፣ ኣብ ኣምላኽ ተስፋ፣ ኣብ ኣምላኽ ፈውሲ፣ ስም የሱስ ድማ ኣብ ልዕሊ ኩሉ በዓል ስልጣን ስለ ዝኾነ፣ ኣብ ቅድሚ ስሙ ዝቐውም ሕማም፣ መርገም፣ ማእሰርቲ ወይ ናይ ኣጋንንቲ ኣሰራርሓ የልቦን እሞ፣ ዘይቲ ሒዝኩም እንተ ደኣ ብእምነት ምሳይ ጸሊኹም ክትሓውዩ ኢኹም። ስለዚ ቅድም እዚ ክሕብር ይፈቱ። እምበኣር ንጸሊ። ሓቂ እንታይ እዩ? ቅዱስ ሰማያዊ እግዚኣብሔር ኣቦ፣ ብጎይታናን ብመድሓኒናን ብየሱስ ክርስቶስ ስም፣ ሕጂ ቅዱስ ቃልካ ክትበና፣ ነቲ ኣብ ህይወትና ምሳኻ ዘይከይድ ብሓቂ ተለኪዑ ድማ ሓሶት ኮይኑ ዝርከብ ደርቢናሲ ምስ ሓቂ ክንሰማማዕ፣ እቲ ኣባና እትገብሮ ሓቂ ተቐቢልና ድማ ብሓቂ ክንመላለስ ብስም የሱስ ክርስቶስ ክትረድኣና ይልምን ኣለኹ። ደቅኺ ብሓቂ ክመላለሱ ካብ ምስማዕ ካብ ዝዓቢ ሓጎስ የብለይን ከም ዝበለ ዮሃንስ፣ ሎሚ እውን ብሓቂ ክንመላለስ፣ ንሓቂ ክንቅበላ፣ ንሓቂ ክንእዘዛ፣ ሽዑ ድማ ብሓቂ ክንመላለስ፣ ኣብ ኩሉ ምእታው ምውፃና ሓቂ ክገዝኣና ብሽም የሱስ ክርስቶስ እጽሊ ኣለኹ። ኣብዚ ሓሶት ከም ኖርማል ዝተቖጽረሉ ዘመን ካብኡ መሊቑና፣ ካብቲ ኣባ ሓሶት ሓራ ወፂና፣ በቲ በዓል ሓቂ ንሱ ድማ የሱስ ክርስቶስ እግዚኣብሔር ኣምላኽ ህይወትና ክጥጥዕ ሎሚ በዚ ሓቂ እዚ ክትምህረና ጽሊ ኣለኹ። ስለ ትሰምዓና ተመስገን፣ ስለ እትገብረልና ተመስገን፣ ስለ ትምልሸልና ድማ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ስም ኣሜን። የሱስ ተኣሲሩ ኣብ ቅድሚ ጲላጦስ ምስ ቀረበ፣ ካብ 33 ክሳዕ 38 ዘሎ እንተንቢብኩሞ፣ የሱስ ድሕሪ ሕቶ ናይ ጲላጦስ መልሲ ይህብ። ከምዚ ይብል እቲ ጽሑፍ፣ ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ። ንየሱስ ጸዊዑ ኸዓ፣ "ንስኻ ዶ ንጉስ ኣይሁድ ኢኻ?" በሎ። የሱስ ድማ፣ "እዚ ትዛረቦስ ካብ ርእስኻ ዲኻ ትብሎ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም?" ኢሉ መለሰ። ጲላጦስ ከዓ፣ "ኣነ እሞ ኣይሁዳዊ ዶ ኾይነ? ህዝብኻን ሊቃውንቲ ካህናትካን ደይኮኑን ናባይ ዘሕለፉኻ? እንታይ ጌርካ ኢኻ?" ኢሉ መለሰሉ። የሱስ ከዓ፣ "መንግስተይ ካብዛ ዓለም እዚኣ ኣይኮነትን። መንግስተይ ካብዛ ዓለም እዚኣ እንተትኸውንሲ ብኣይሁድ ከይትሓዝ ገላዊ ምተዋግኡለይ ነይሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን" ኢሉ መለሰ። ጲላጦስ ድማ፣ "እምበኣር እስከ ንስኻ ንጉስ ኢኻ?" በሎ። የሱስ ከዓ፣ "ንጉስ ምዃነይ ንስኻ እኳ ትብል ኣለኻ። ኣነ ንሓቂ ክምስክር ምእንቲ እዚ ተወለድኩ፣ ምእንቲ እዚ እውን እየ ናብ ዓለም ዝመጻእኩ። ካብ ሓቂ ዝኾነ ኩሉ ከዓ ድምፀይ ይሰምዕ እዩ።" ካብ ሓቂ ዝኾነ። ስለዚ ሓደ ምንጪ ሓቂ ኣሎ ማለት እዩ። ካብ ሓቂ ዝኾነ ኩሉ ከኣ ድምፀይ ይሰምዕ እዩ ኢሉ መለሰ። ጲላጦስ ከኣ ሓቂ እንታይ እዩ በሎ። ሓቂ መን እዩ ኢሉ ክሓቶ ነይርዎ። ስለ ዘይተረድኦ ግና ሓቂ እንታይ እዩ? ካብ ሓቂ ዝኾነ እዩ ዝብል ዘሎ። ሓደ ናይ ሓቂ ምንጪ ኣሎ ማለት እዩ። ንሓቂ ክምስክር ከኣ መጺኡ ጎይታ የሱስ። ንሓቂ ክምስክር ምእንቲ እዚ ተወለድኩ፣ ምእንቲ እዚ እውን ናብ ዓለም ዝመጻእኩ። ዓለም እንታይ እያ? ሓሳዊት፣ ብሓሶት፣ በቲ ሓሳዊ ዲያብሎስ እትግዛእ ስለ ዝኾነት፣ መንግስተይ ካብዚ ዓለም እዚ ኣይኮነትን ክብል ከሎ፣ ብሓሶት እትግዛእ፣ ብሓሶት እትመሃደር ዓለም ናተይ ኣይኮነትን። ስለዚ ኣብ ውሽጣ መጽየ ግና ነቲ ሓቂ እንታይ ምዃኑ ንሰብ ከብርህ መጽየ። ካበይ? ካብ ሓቂ። ስለዚ ካብ ሓቂ ዝኾነ ድምፀይ ይሰምዕ እዩ ኢሉ መለሰ። ስለዚ ኣምላኽና ኣምላኽ ሓቂ እዩ። ወዱ በዓል ሓቂ እዩ። እቲ ሓቂ ኣብ ክርስቶስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩም ኢሉ። ኤፌሶን፣ መጽሓፍ ኤፌሶን ምዕራፍ 4 ፍቕዲ 19 20 እንተንቢብናዮ ከምኡ ይብል። ካብቲ በዓል ሓቂ፣ ሓቂ ይመጽእ። የሱስ ቃሉ ሓቂ፣ ኣምላኽ መንፈሱ ሓቂ፣ መንፈስ ሓቂ። እዚ ኣብ ወንጌል ዮሃንስ ንረኽቦ ኢና። ሓቂ፣ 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 ሓቂ ደጋጊሙ ዮሃንስ ይዛረብ። ወንጌል ዮሃንስ ብሓቂ ዝተመልአ ወንጌል እዩ። ካብ ምዕራፍ 1 ኣትሒዝና ሓቂ እናበለ እዩ ዝኸይድ። ምዕራፍ 1 እንታይ ድዩ ዝብል? ቁጽሪ 8፣ 7 ካብ 6፣ ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ደኣ ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግን ኣይፈለጠቶ። ንሓሶት ትኣምን እንድያ። በቲ ሓሳዊ ሰይጣን ዝግዛእ ዓለም ከመይ ገይራ ነዚ ሓቂ ክትፈልጦ ወይ ድማ ክትቅበሎ? ተተቐቢላቶ ድማ ናይ ካልእ ክትከውን እያ ማለት እዩ። ስለዚ በቲ ሓሳዊ ትግዛእ ዓለም፣ ኮስሞስ፣ ግዝኣት ናይ ጸላኢ ዘለዋ እያ። ክርስቶስ ግና ብርሃን ሓቂ እዩ። እንጌራ ሓቂ እዩ። ቃል ሓቂ ኣለዎ። መንፈስ ሓቂ ኣለዎ። ናይ ሓቂ ጉንዲ ወይኒ እዩ። ናይ ሓቂ ህይወት ይህብ። ናይ ሓቂ ማይ፣ ዘየጽምእ ማይ ኣለዎ። እግዚኣብሔር ተመስገነ ይኹን። ስለዚ ሓቂ፣ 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 ሓቂ እናበለ ደጋጊሙ ኣብ ወንጌላት ተዛሪቡሉ። ኣብ መልእኽታት ከ ደቅኺ ብሓቂ ክመላለሱ ካብ ምስማዕ ካብ ዝዓቢ ሓጎስ የብለይን ኢሉ። እምበኣር ሓቂ መንቀሊ ኣሎ። ሓቂ ኣብ ምድሪ የለን። እግዚኣብሔር ጥራይ እዩ ሓቂ። ስለዚ ኣብ ወንጌል ዮሃንስ 17 እንታይ ኢሉ? ኣቐድም ኣቢሉ እምነት ማለት እንታይ ማለት እዩ? ካብ ቁጽሪ 1 ወንጌል ዮሃንስ 17። የሱስ እዚ ተዛሪቡ ዓይንቱ ናብ ሰማይ ቋሕ ኣቢሉ፣ "ወኣቦ፣ ሕጂ እታ ግዜ በጺሓ፣ ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክቦምሲ፣ ንወድኻ ኣብ ልዕሊ ስጋ ዝለበሰ ዘበለ ምልኪ ሂብካዮ ኢኻ እሞ፣ ንሱ ምእንቲ ከኽብረካስ ንወድኻ ክብሮ" ምስ በለ፣ ኣምላኽ ሓቂ። ስለዚ ብዙሓት ኣማልኽቲ ኣለዉ። ዘይ ኣማልኽቲ ክነሶም ብፍርሃት ንሰብ እናጨነቑ ሓይሊ ዘይብሎም ኣማልኽቲ ዘይኮኑ ፍጡራት ከለውሲ ኣብ ልዕሊ ሰብ ክገዝኡ ብፍርሃት ብሓሶት ዝግዝኡ ሰባት፣ ንሓሶት ክግዝኡ ኣሕሊፎም ተዋህቡ ሰባት ዝግዝእዎ ኣምላኽ፣ ኣምላኽ ናይዚ ዓለም እዚኣ ንሱ ሓሳዊ እዩ። ወይ ድማ ካልኦት ኣማልኽቲ ብሽም ኣምላኽ ወይ ብሽም መላእኽቲ ኣምሲሎም ዘይኮኑ ክነሶም መልክዖም ለዊጦም ዝመጽኹም ካብ ኣምላኽ ዘይኮኑ ኣለዉ። ኣምላኽና ግና ኣምላኽ ሓቂ እዩ። ስለዚ ብዙሓት ኣማልኽቲ ኣለዉ፣ ሓሰውቲ እዮም። ንሱ ጥራይ እዩ ኣምላኽ ሓቂ። መን እዩ ንሱ? ኣምላኽ ኣቦ ጎይታና የሱስ ክርስቶስ፣ ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣማልኽቲ እዩ ኣምላኽና። ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ንሓቂ ክምስክር ዝለኣኽካዮ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ። ናይ ዘለኣለም ህይወት ዝርከብ ብኻልእ ኣማልኽቲ ይኮነ፣ ብጻድቃናት ኣይኮነ፣ ብኻልእ ኣይኮነ፣ ዝኾነ ጸውዑ ፍጡር ብዘይካ እቲ ኣምላኽ ሓቅን የሱስ ወዱን ናይ ዘለኣለም ህይወት የለን። ክንየው ጽሑፍ ትሓስብ ተኾንካ፣ ዋላ ዝኾነ ይኹን እምነትካ ስሒትካ ኣለኻ። ቃል እዩ ሓቂ። ጎይታ ድማ እዩ ዝዛረብ ዘሎ። ከምዚ ድማ ይብል፣ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካ የሱስ ክርስቶስን ክፈልጡ። ብመን? ብየሱስ ክርስቶስ ዝፍለጥ ኣምላኽ ንሱ ጥራይ ሓቀኛ። ብኻልእ መጺኻ ክትረኽቦ ዘይትኽእል፣ ብኻልእ መጺኹም ኣይትረኽቦን ይኹን ነዚ ኣምላኽ ሓቂ። ምኽንያቱ ኣብ ማቴዎስ 11 ነቦ ብጀካ ወዲ ዝፈልጦ የለን፣ ንወዲ ድማ ብጀካ ኣቦን ኣቦ ክገልጸሉ ዝፈተወን እንተዘይኮይኑ ክፈልጦ ዝኽእል ወላ ሓደ የለን። ወንጌል ማቴዎስ ምዕራፍ 11 ካብ 25 ክሳብ 27። ስምዑ፣ ክደግሞ እየ። ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ናይ ዘለኣለም ህይወት እንታይ እያ? ነቲ በዓል ሓቂ ዝኾነ ኣምላኽ ሓቂ ክትፈልጦን ንወዱን የሱስ ክርስቶስ ክትቅበሎን ንሱ እዩ ዘለኣለም ህይወት። ካልእ ዋላ ሓደ የለን። እምበኣር ብዛዕባ ሓቂ የሱስ ተዛሪቡ። እንታይ ኢሉ? ብዛ 17 ሽዑ ስግር ኢሉ፣ ኣነ ኢሉ ኣብ ቁጽሪ 14፣ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ፣ ዓለም በቲ ሓሳዊ ተገዚኣ ስለ ዘላ ዓለም ጸልኣቶም። ሓቂ ጸልእ፣ ሓሶት ይፈቱ፣ ሓሶት ዝፈቱ ንሓቂ ይጻረር፣ ይጸልእ። ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። በቲ ሓቂ ቀድሶም። ስለዚ ሓቂ ይፈልየካ፣ ምፍላይ ማለት እዩ እሞ፣ እቲ ሓቂ ምስ ሓዝካ ትፍለ፣ ትፍለ። እቲ ሓቂ ባዕሉ ይፈልየካ። ብርሃን ሓቂ፣ ቃል ሓቂ ይቕድሰካ፣ ይፈልየካ። በቲ ሓቂ ቀድሶም፣ ቃልካ ሓቂ እዩ ኢልዎም። ከምቲ ንኣይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ለኣኽክዎም። ንሳቶም ብሓቂ ምእንቲ ክቕደሱስ ኣነ ርእሰይ ስሊኦም እቕድስ ኣለኹ ኢሉ። ኣምላኽና ኣምላኽ ሓቂ፣ እቲ ሓቂ ኣብ የሱስ፣ ቃሉ ሓቂ፣ መንፈሱ መንፈስ ሓቂ። እንታይ ድሉ ኣብ 16 ተመሊስና እንተርኢና ቁፅሪ 7፣ ግናኸ እንትኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተዘይከድኩ እቲ መጸናንዒ ናባኻትኩም ኣይመጽእን እዩ፣ መንፈስ ቅዱስ ማለት እዩ፣ ኣይመጽእን እዩ እሞ፣ እንትኸድኩ ግና ንዕኡ ክሰደልኩም እየ። ንሱ ምስ መጸ ኸዓ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ። ብዛዕባ ሓጢኣት ብኣይ ስለ ዘይኣመኑ፣ ብዛዕባ ጽድቂ ናብ ኣቦ ይኸይድ ኣለኹ እሞ ደጊም ኣይትርእዩኒ። ብዛዕባ ፍርዲ ኸ ገዛ ናይዚ ዓለም እዚኣ ኸዓ ስለ ትፈርዶ ዝነግረኩም ካልእ ብዙሕ ካልእ ዘረባ ገና ኣሎኒ፣ ግና ኸ ሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም። ኣምላኽና ኣምላኽ ሓቂ፣ መንፈሱ መንፈስ ሓቂ፣ የሱስ በዓል ሓቂ፣ ኣምላኽና በዓል ሓቂ፣ የሱስ በዓል ሓቂ፣ መንፈሱ መንፈስ ሓቂ፣ ቃሉ ቃል ሓቂ። እግዚኣብሔር ተመስገን። ሓቂ ኸ እንታይ ይገብር? ሓራ የውፅእ፣ የናግፈካ፣ ካብ ዓለም የውፅኣካ፣ ይቕድሰካ፣ ይፈልየካ። እግዚኣብሔር ተመስገነ ይኹን። ሓቂ እኮ ሓራ እዩ ዘውፅእ። ታሽዓይ ምዕራፍ ወንጌል ዮሃንስ ቁፅሪ 31፣ ሻምናይ ምዕራፍ 31፣ ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፅኣኩም እያ ኢሉ። ንሱ ኸዓ እዚ ምስ ተዛረበ ብዙሓት ብኡ ኣመኑ ኢሉ። ቁፅሪ 30፣ 31፣ ስለዚ የሱስ ነቶም ብኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ፣ ኣብ ካልእ ቃል ኣይበለን፣ ኣብ ቃለይ እንተጸናዕኩም ብሓቂ ደቀ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፅኣኩም እያ በሎም። ንሳቶም ከዓ ንሕና ዘርኢ ኣብርሃም ኢና፣ ባሮት ኮይና ተገዛእና የብልናን፣ ከመይ ኢልካ ኸ ሓራ ክትወፁ ኢኹም እትብለና ዘለኻ ኢሎም መለስሉ። የሱስ መለሰሎም፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ባርያ ሓጢኣት እዩ። ሓጢኣት እናገበርና ኣብ ትሕቲ ሸይጣን እናተገዛእና ሓራ ክንወፅእ ኣይንኽእል ኢና። ክርስቶስ ጥራይ ሓራ ዘውፅእ። ባርያ ኸዓ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዱ መን? የሱስ ሓራ እንተውፅኣኩም ብሓቂ ውፅዓት ሓራ ክትኮኑ ኢኹም። የሱስ እዩ ሓራ ዘውፅእ፣ ቃሉ ሓቂ ስለ ዝኾነ። ኣበይ ኣሎ? ኣብዚ ቅዱስ ጽሑፍ እዚ። እግዚኣብሔር ተመስገን ይኹን። ዘይተሓወሰ ካልእ። እግዚኣብሔር ተመስገን ይኹን። ወንጌል ዮሃንስ ኣንብብዎ እንዶ ሓራ ክትወፁ። ካልኦት ጽሑፋት ናይ መልእኽታት ናይ ጳውሎስ ናይ ጴጥሮስ ኣንብብዎ እንዶ ሓራ ክትወፁ። እግዚኣብሔር ተመስገን ይኹን። እግዚኣብሔር ይመስገን። ስለዚ ሓራ ክንወፅእ ጎይታ ይደሊ። ኣብ ኤፌሶን እንታይ ድኢሉ? እቲ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩም ሲ ይብል። ኣበይ ኢኹም ሓቂ ትረኽቧ? ኣብ ክርስቶስ። 4ይ ምዕራፍ ቁፅሪ 19ን 20ን ኢለኩም። ቁፅሪ 20 ድሓን፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን ኢልዎም ንሰብ ኤፌሶን። ወንጌል ስለ ዝመሃሮም፣ ቃሉ ስለ ዝመሃሮም 3 ዓመት ኣብ ኤፌሶን ኮፍ ኢሉ። እቲ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩም ሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ ሓቂ ሓራ ዘውፅኣና፣ በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ። ስለዚ ኸዓ ንሓሶት ኒዮ በልዎ። ሓሶት ቅድሚ ሰብ ይኹን ብድሕሪ ሰብ ትሕስዎ ዘበለ፣ ተደናግርዎ ዘበለ ካብ ዲያብሎስ እዩ። ስለዚ ምስ ሰይጣን ኢኹም ትስርዑ። ዋላ ክርስትያን ኩን ይብለካ ኣሎ። ስለዚ ኸዓ ንሓሶት ኒዮ በልዎ። ኣካል ሓድሕድ ሰብኣይን ሰበይትን ሓደ ክነሶም ሲ ኣብ ንሓድዶም ሓሶት ተተዛሪቦም እታ ቤት ንፋስ ኣትይዋ። ፊኒሽ። ነፍሲ ወከፍ ምስ ምጻዩ ሓቂ ተዛረብ። ኣብ ቤተ ክርስቲያን ከዓ ናይ ክርስቶስ ኣካላት ስለ ዝኾነ ሓደ ኢና፣ ተጋጢምና ኢና። ኣብ መንጎና ሓሶት ተልዩ ሸይጣን ኣትዩ ኮርዩ፣ ሓጢኣት ከዓ ኣይትግበሩ፣ ኣብ ኩራኹም ፀሓይ ኣየዕረብኩም፣ ንዲያብሎስ ስፍራ ኣይትሃብዎ እዩ። ዲያብሎስ ስፍራ ኣይረክብ። ንሱ ብሓሶት እዩ። ንሓሶት ክሕሱ ከሎ ካብ ርእሱ እዩ ዝሕሱ። ኣቦኣ እዩ፣ ምንጫ እዩ። ሓቂ ድማ ኣብ እግዚኣብሔር እዩ። ብመንፈስ ቅዱስ፣ ብቓሉ፣ ብክርስቶስ ዝርከብ እዩ። እምበኣር ስሕተት ናይ ጲላጦስ እንታይ እዩ? ሓቂ እንታይ እዩ ክብል ኣይነበሮን። ሓቂ መን እዩ? መን እዩ ሓቂ? ግን ጎይታ ገዲፍዎ ኸይዱ። ምኽንያቱ ሕጂ ዝሰብከሉ እዋን ኣይኮነን። ተኣሲሩ ናብ መስቀል ዝኸደሉ መከራ ክጸግም እንታይን ምእንታኻትኩምን ደሙ ፍሲሱ ህያዋን ክገብረና ይኸይድ ስለ ዘሎ ግዜ የብሉን ክሰብኽ። ግዜ ስብከቱ ሓሊፍዎ እዩ ንጲላጦስ። ስለዚ እንታይ ኢሉ ጎይታ? ጲላጦስ ከዓ ሓቂ እንታይ እዩ በሎ። እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ፣ ኣነስ ሓንቲ በደል እኳ ኣይረኸብኩሉን ኢሉ። ምኽንያቱ ክምልሸሉ ኣይንሪኦን ኢና የሱስ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ ሓቂ ሓራ ተውፅያ። ስምዑ፣ ሓሶት በሉ፣ ግብዝነት፣ ጉርሒ ካብ ዲያብሎስ እዩ። 2ይ ቆሮንጦስ ምዕራፍ 11 ካብ 1 ስጋዕ 4 ኣንብብዎ። ከምቲ ንሄዋን ብጉርሑ ዲያብሎስ ዘስሓታ ሓሶት ተዛሪቡ ዘይኮነ፣ ጉርሒ፣ ግብዝነት መሲልካ ብደገኻ ካልእ፣ ብውሽጥኻ ካልእ ግብዝነት ይበሃል። መታን ነታ ነገር ክትሓልፈልካ ዒራ ሰብ ኣይፈልጥን ኢልካ ትጉልበቦ ዘበለ ሓሶት ካብ ዲያብሎስ እዩ። ሓሶትን ግብዝናን ጉርሕን ካብ ዲያብሎስ እዩ ይብል ኣለኹ። ሓቂ ኸ ካብ ኣምላኽ እዩ። እቲ ሓቂ ናይቲ ሓቂ ዓንድን መሰረትን መን ድያ? ቤተ ክርስቲያን እዩ። ኣብ 1ይ ጢሞቴዎስ 3ይ ምዕራፍ ፍቕዲ 15 ኣብታ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግብኣካ ቁሩብ ጽሒፈልካ ኣለኹ ኢልዎ። ኣነ ስጋዕ ዝመጽእ ኢልዎ። ስምዑ፣ ደቂ ኣምላኽ ተባሂልና ኣብ ቤተ ክርስቲያን እናተመላለስና ሓሶት ንዛረብ ተደኣ ኮይንና ሰይጣን ናብታ ማሕበር ኣእቲና ኣለና። ሎሚ ቤተ ኣምላኽ ሓሶት ተለማሚዱ ሰብ ናይ ሓቂ ዓንድን መሰረትን ናይቲ ሓቂ እዚ ሓንቲ እያ። እቲ ሓቂ ናይታ እዩ ዝብል ዘሎ። ሓንቲ እያ ሓቂ ካብ ኣምላኽ ከ እያ። ዓንድን መሰረትን መሰረት እያ፣ ዓንዲ ኸ እያ። መሰረት ተፈሪሱ፣ ዓንዲ ተፈሪሱ ገዛ የለን። ስለዚ ሓሶት እንተ ደኣ ኣትዩ ኣብ ገዛ፣ ኣብ ሓዳር፣ እታ ቤት ትፈርስ። ሓሶት እንተ ደኣ ኣትዩ ኣብ ማሕበር ኣምላኽ፣ እታ ቤት ትፈርስ። ስምዑ፣ ኣብ መዝሙር ዳዊት 11:4 መሰረታ እንተፈሪሱ ደኣ እቲ ጻድቕ እንታይ ክገብር ኢሉ። ብጽድቂ ዝመላለስ ሰብ ነታ ማሕበር ምስ ፈረሰት ጸላኢ የጥቅዖ፣ ጸላኢ የጥቅዓና። ኣብ መዝሙር ዳዊት 74 እቶም ጸላእቲ ናብ መቕደስ ኣምላኽ መጺኦም ክሳዕ መሰረት ኣፍርስዋ ዝበሉ ስለምንታይ? ኣብኡ ሓቂ ስለ ዘሎ፣ ኣብኡ በዓል ሓቂ ስለ ዘሎ። ጸላእሲ ነታ ማሕበር ኣምላኽ ክትብተን እዩ ዝደልያ። ስምዑ፣ ሓሶት ደርብዩ፣ ካብ ሓሶት ረሓቑ። ንርእስኹም ከተድሕኑ፣ ንርእስኻ መሲልካ ክትረአ ናይ ዲያብሎስ ትገብር ኣለኻ፣ ትገብር ኣለኺ። ስለዚ ሓሶት ትፈልጡ ዲኹም? ኣብ ማርቆስ 11 ነታ ኦም በለስ ፍረ ዘለዋ መሲልዎስ ሃረር እዩ ጠምዩ እንትኸደስ ፍረ ዘይብል። እዚ ምድንጋር እዩ። እታ ኦምሲ ቆጽላ ለሚዑ። በለስ ከዓ እንታይ ባህሪ ኣለዎ? እቲ ፍሪኡ ብድሕሪ ቆጽሊ እዩ ዝሓብኦ። ቆጽሉ ገፊሕ ስለ ዝኾነ ካብ ማዕዶ ድሓን ዘለዋ እያ ትመስል። ብደገ ካልእ ፍረ ዘይብልና እንተ ደኣ ኮይንና እዚ ካብ ኣምላኽ ኣይኮነን። ካልኣይ ቆሮንቶስ 11 ኸ እቶም ኣገልገልቲ ሰይጣን ንርእሶም ኣገልገልቲ ጽድቂ እንተምሰሉ ዘገርም ኣይኮነን ኢልዎም። ምኽንያቱ መልኣኽ ብርሃን መሲሎም ብደጊኦም ካልእ ዝውሕጡ ተዃሉ ከለዉ በጊዕ ተኸዲኖም የታልልዎም ነይሮም ክዳን በጊዕ። እዚ ኣብ ማቴዎስ ከዓ ምዕራፍ 7 ቁፅሪ 15 ተፃሒፉ ኣሎ። ካብ እሾኽ ዶ በለስ ይቕንጠብ እዩ? ስለዚ ውሽጥኹም ከይተለወጠ ኣብ ደጊኹም መንፈሳውያን ምምሳል ኣየዋፅኣኩምን። ስለዚ መሰረት ተፈሪሱ ወላ ሓንቲ ክንገብር ስለ ዘይንኽእል እምበኣር ይብል ኣለኹ፣ ብሓቂ ንመላለስ። እግዚኣብሔር በዓል ሓቂ እዩ፣ በዓል ጥበብ እዩ፣ በዓል ኣእምሮ እዩ። እግዚኣብሔር ይመስገን። ስለዚ እቲ እንገብሮ ዘበለ ኩሉ ካብ ኣምላኽ ክኾነልና ምእንቲ ንሓቂ ርእስና ነግዝእ፣ ብሓቂ ክንመላለስ፣ ብሓቂ ክንነብር። እቲ ኣካል ሓደ ዲና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ዝብል ተመላለሱ ማለት እዩ። ናይ ናብራ እዩ ዘመልክት። ኣብ ናብራና ጥራይ ኣብ ቃልና ዘይኮነ ብኩሉ ህይወትና ሓጎስና፣ ሰሓቕና፣ ሓዘንና፣ ምውፃእና፣ ምእታውና ብኩሉ ብሓቂ ዝተኸበበ ክኸውን እዩ ጎይታ ዝደሊ። ሓቂ ሓራ ተውፅእ ኢለ ኣለኹ። ሓቂ ይቕድስ፣ ይፈልየካ። ሓቂ ክትሕዝ ከለኻ ሓሶት ዝፈቱ ሰብ፣ ብሓሶት ክመላለስ ዝደሊ ሰብ ሓቂ ይፈቱን እዩ። ክጸልኣካ ክእል እዩ ወይ ክርሕቀካ ክእል እዩ። ሓቂ ኣብ ሕልናና ይዓቢ እዩ። ሕልናና ሓቂ እናተገበርና፣ ሓቂ እናተዛረብና ክንከይድ ከለና ሕልናና ድማ እናጎበዘ እዩ ዝኸይድ። ናይ ብዙሓት ክርስትያናት ሕልና ብእልፊ ሓሶት፣ ብእልፊ ምድንጋር፣ ግብዝና ተደቂሱ ተሪፉ። ዋላ 10 ግዜ ክገብርዎ ከለዉ ስለ ሕልናኦም እናወቐሶም ስለ ዝቕጽሉ እቲ ሕልና ይጎድም። እምበኣር ሓቂሲ ንሕልና የጎብዞ እዩ፣ የብልሖ እዩ፣ የዕብዮ እዩ። ንመንፈስ ቅዱስ ከዓ ምቹእ ክትከውን ይገብረካ። እምበኣር ሓቂ ናይ ኣምላኽ እያ። ሓቂ ኣብ ምድሪ የላን። ሓቂ ካልኣይ የብላን፣ ካልኣይ የብላን እብለኩም ኣለኹ። እግዚኣብሔር ተመስገን ይኹን። እዚ ብሓሶት ግና ሰይጣን ካብ ቀደሙ ሓሳዊ፣ ክሳዕ ሕጂ ከዓ ብሓሶት ንዓለም ንኩሉ ሰብ ዘታልል፣ ኣብ ሰብ ከዓ ሓሶት እዩ ዝፈቱ፣ ርእሱ ስለ ዝፈቱ። ስለዚ ብሓቂ ክመላለስ ዝደሊ ሒደት እዩ። ወንጌል ዮሃንስ 8:44 ሰይጣን ኣብ ብሓሶት እዩ። ስጋ ኸ ሓሳዊ እዩ። እዚ ስጋና እዚ ምስ ዓለም ዝኸይድ ስለ ዝኾነ መታለል እዩ። ቃሉ ግና ሓቂ እዩ። ነቲ ዝስምዓና፣ ነቲ ኣብ ዙርያና ዘሎ ኩሉ ብቓል ኣምላኽ ደኣ ንለክዓዮ እምበር በቲ ኣብ ዙርያና ዘሎን በቲ ኣብ ስጋና ዝስምዓናን ክንከይድ የብልናን። ሓቂ ኣብ ቅዱስ ቃሉ ኣሎ። ሓቂ ካብ መንፈስ ቅዱስ እዩ። እግዚኣብሔር ተመስገን ይኹን። እሞ ቃል ሓቂ፣ ሓቂ ከመይ ኢሉ እዩ ዝጅምር? ብንስሓ እዩ ዝጅምር። ናብ ክርስቶስ፣ ናብ ጎይታ ምስ መጻና ሽዑ ናይ ሓቂ ህይወት፣ ናይ ሓቂ ሰላም፣ ናይ ሓቂ ዕረፍቲ፣ ናይ ሓቂ ትርጉም ናብራ፣ ናይ ሓቂ ኩሉ ልውጥ ይኸውን። ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ ማለት ብሙሉእ ኣመለኻኽታና ይልወጥ። እግዚኣብሔር ተመስገን ይኹን። ወንጌል ዮሃንስ 3 ካብ ቁፅሪ 20፣ 21 እንተንቢብኩሞ ሓቂ ኣባና ዝጅምር ብንስሓ ናብ ኣምላኽ ምስ መጻና፣ ብርሃን ሓቂ መስ ኣብርሃልና፣ ሃለዋትና በቲ ብርሃን ምስ ፈለጥና፣ ወንጌል ምስ ተነግረና፣ ኣብ ልብና ምስ ተረታዕና፣ ብንስሓ ኢና ናብ ኣምላኽ ንመጽእ። ብደሙ ይሓጽበና እሞ ሽዑ ኣብ ህይወትና ናይ ሓቂ ነገር ይጅምር ማለት እዩ። ወንጌል ዮሃንስ ክንደይ ኢለኩም? ምዕራፍ 3 ቁጽሪ 20፣ 21። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ ተገብረ እዩ እሞ፣ እንታይ ማለት እዩ? ብኣምላኽ ተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ድሕሪ እሞ ዘላ እሞ ነንብባ። ግብሩ ምእንቲ ክግለጽ ግና፣ እቲ ሓቂ ክገብር ዝደሊ ግብሩ ምእንቲ ክግለጽ ናብ ብርሃን ይመጽእ እሞ ሽዑ ሓቂ ኣምላኽ ኣብ ህይወቱ ይጅምር እዩ ዝብል ዘሎ። እቲ ሓቂ ዝገብር ክገብር ንሱ ኣይኮነን ዝገብር፣ ብኣምላኽ ተገብረ እዩ እሞ ዝገብር ዘሎስ ቅድም ኣምላኽ ኣብኡ ስለ ዝገበረ እዩ። ብኣምላኽ ተገብረ እዩ እሞ ግብሩ ምእንቲ ክግለጽ፣ እንታይ ናይ ጸልማት ግብሩ ይግለጽ በቲ ብርሃን፣ ይንሳሕ ከኣ ተነሲሑ ብደም ክርስቶስ ተሓጺቡ ሓድሽ ህይወት ይጅምር። ሓቂ እግዚኣብሔር ተመስገነ ይኹን። እዚ እንተ ደኣ ፈሊጥኩሞ ሓቂ ኣብ ህይወትኩም እናማዕበለ ይኸይድ። ንሓቂ እናተኣዘዝና ክንከይድ ከለና ግብዝና ንዘይብላ ፍቕሪ ሕውነት ኣባና እናጸንዐት ከም ትኸይድ ቀዳማይ ጴጥሮስ ምዕራፍ 2 ካብ 22 ክሳዕ 25 ኣንብብዎ። ሽዑ ንኹሉ ጉርሕን ግብዝናን ንኹሉ ክፍኣትን ንኹሉ ሕምየትን ካባኻትኩም ኣርሕቕዎ። ነቲ ነፍስኹም ከዕብያ ከድሕና ዝኽእል ትኹል ቃል ከም ሕጂ ተወልዱ ህፃናት ጌርኩም ከዓ ተመገብዎ ኢሉ ኣሎ እሞ እግዚኣብሔር ተመስገን ይኹን። ቀዳማይ ጴጥሮስ ቀዳማይ ምዕራፍ ካብ 22 ክሳዕ ካልኣይ ምዕራፍ ቁፅሪ 4 ኣንብብዎ። እምበኣር ንጸሊ፣ ንጸሊ። እግዚኣብሔር ተመስገነ ይኹን። ንሕሙማት ክጽልየ ሓፂር ጸሎት። ጎይታይን ኣምላኸይን ንዓኻ ኣሚኖም ኣባኻ ተወኪሎም ሕጂ ብስምካ ነቲ ዘይቲ ኣብቲ ዝሕሞም ዘቐምጥዎ ዘበሉ ሕጂ ብስም የሱስ ክርስቶስ ምንጋፍ ክኸውን ካብ መንበስ ምስቶም ክሳዕ ከብዲ እግሮም ሓዊ እግዚኣብሔር ክሓልፍ ብስም የሱስ ኣርዖት ዘበለ ክስበር፣ ጎቦ ዘበለ ክፈርስ፣ ማእሰርታት ዘበለ ብስም የሱስ ብሓዊ መንፈስ ቅዱስ ክቃጸል፣ ሕማሞም ዘበለ ኩሉ ካብ ስጋኦም፣ ካብ ዓጽሞም፣ ካብ ልቦም፣ ካብ ነፍሶም፣ ካብ ስምዒቶም ክወፅእ በየሱስ ክርስቶስ ስም እቃወመካ ኣለኹ። ኪድ ካብ ሓፍተይ፣ ኪድ ካብ ሓወይ፣ ኪድ ካብ ኣቦይ፣ ኪድ ካብ ኣደይ ብሽም የሱስ ክርስቶስ ዘይትገብርዎ ግበሩ። ተንስኡ። ክብሪ ንኣምላኽ ይኹን። ኣሜን።